ኣብ ጉዕዞና ምስ መን ንራኸብ? ምስ መን ንነብር? ምንም ንዕልሞ ነገር የብልናን። ምናልባት ክንበጽሖ እንደሊ ዕላማ፣ ክንነብሮ እንደሊ ብሉጽ ዓይነት ህይወት ክህልወና ይኽእል እዩ። ግናኸ ንነብሮ ዶ ኣይንነብሮን ኩልና ንፈልጦ ሓቂ እዩ። ዘለናዮ ካሊእ፣ እንኾኖ እውን ካሊእ እዩ። ነዚ ኣብነት ክንወስድ እንተኾይንና፣ ናብ ካሊእ ከይከድና፣ ኣብዚ ኣነ ባዕለይ ኣለኹ፣ ብዛዕባ ንሱ እየ ክዛረብ ድማ፣ ቅድሚ እዚ ሕዚ ዘለኽዎ ህይወት ብሕታዊት እየ ነይረ። ኣብ ጥቓይን ኣብ ከባቢየን ሰብ ዝበሃል ኣይነበረንን። ምስ ሰባት ምቕራብ ብጣዕሚ እየ ዝፈርሕ። ምስ ማንም ሰብ ርክብ ሕውነት፣ ምሕዝነት ኢሉ እውን ናይ ፍቕሪ ርክብ ዘይጅምር በዚ ምኽንያት እዩ። ምስ ሰባት ርክብ ንምፍጣር ዝፈርሐሉ እውን ቤተሰበይ ማለት ኣቦይን ኣደይን ገና ብህፃንነተይ እናሃለኹ ፍቕሪ ቤተሰብ ገና ከይጠዓዓምኩ እዮም ተፈልዮምኒ። ክልቲኦም ብሓደ ኣብ ሓንቲ መዓልቲ ብሓደጋ መኪና እዮም ሞይቶም። ርእየ ስኢነዮም። በዚ እየ ድማ ምስ ሰብ ርክብ ዘይፈጥር፣ ምኽንያቱ ርእየ ከይስእኖም ስለ ዝሰግእ እየ። ድሕሪ ሞት ወለደይ ክሳብ ልቢ ገይረ ትምህርተይ ዝውድእ ምስ እነሓጎይ ኣብ ገዝኣ ኮይነ እየ ዓብየ። ኣብኡ ኮይነ እውን ትምህርተይ ወዲአ። ግና እግዚኣብሄር ይመስገን ቤተሰበይ እንትሞቱ ሓደ ዓብዪ ነገር ገዲፎምለይ እዮም ሞይቶም። ብገዛ ኽራይን ካሊእን ገጽ ሰብ ካብ ምርኣይ ኣድሒኖምኒ እዮም። ሓደ ከመይ ዝበለ ቪላ ገዛ ኣውሪሶምኒ እዮም ሓሊፎም። ሳላ እዛ ትምህርተይ ምስ ወዳእኹ ብቐጥታ ካብ እንዳ እነሓጎይ ናብ ገዛይ ኣተኹ። ካብታ ካብ እነሓጎይ ተፈልየ ገዛይ ዝኣተኹላ ሰዓት ኣትሒዘ ምስ ማንም ኣይቀርብን፣ ንብሕተይ ኮይነ ህይወተይ ይመርሕ። ምስ ማንም ሰብ እውን ናይ ሕውነት ይኹን ካሊእ ርክብ ክምስርት ድሌት ዝበሃል ኣይነበረንን። ግና መጀመርታ ከምቲ ዝበልክዎ ምስ መን ንነብር፣ ከመይ ንነብር ዝብል ባዕልና ስለ ዘይንውስኖ፣ ናብ ጉዕዞ ህይወተይ ሓደ ሰብ ምእታው ይጅምር። እዚ ሰብ እዚ መነባብሮኡ ሓዋሳ እዩ። ብስራሕ ምኽንያት ግና ናብ ኣዲስ ኣበባ ኣነ ናብቲ ዝሰርሐሉ ቢሮ ተዘዋዊሩ መጸ። ኣነ ዝተመረቕኩሉ ብኣካውንቲንግ ስለ ዝነበረ ኣብ ባንኪ እየ ዝሰርሕ። ንሱ እውን ከምኡ። ብኸምዚ ኢሉ ካብ ሓዋሳ ናብ ኣዲስ ኣበባ ድሕሪ ምምጽኡ ማንም ክቐርበኒ ዘይደፍር ዝነበረ ንሱ ግና ምንም እንተይመሰሎ እዩ ብነጻነት ዝቐርበኒ። ዋላ ኣነ ገጽ እንተኸላእኽዎ፣ ብዙሕ እንተዘይቀረብክዎ፣ እንተ ንሱ ግና ብዝረኸባ ኣጋጣሚ የዋግዐኒ። ኣነ እውን ህልኹን ድፍረቱን ካብ ምንም ንላዕሊ ይስሕበኒ። ኣብ መጨረሻ ግን ስዒሩኒ። ምስ ማንም ገይረዮ ዘይፈልጥ ምቅርራብ፣ ምስኡ ምሕዝነት ጀመርና። ብዙሓት እውን በዚ ሓድሽ ባህርየይ በቲ ወድን ዘይተገረመ የለን። ከመይ ኢላ ነዚ ቀሪባቶ፣ ክሳብ ሎሚ እኮ ምስ ሰብ ተራእያ ኣይትፈልጥን እንዳበለ ኩሉ ሰብ ተገረመ። ግና ኣነ ስለ ሰብ ኣይተገደስኩን። ምስኡ ርክበይ እናጠንከረ እናጠንከረ እንትኸይድ ኣብ መንጎ ፍቕሪ ዝበሃል ነገር ተወለደ። ብጣዕሚ ኣፍቂረዮ። ንሱ እውን ብእኡ ልክዕ ናይ ፍቕረይ መልሲ ይመስል ብጣዕሚ እዩ ዘፍቅረኒ። ስለ ሰብ ርግጸኛ ኮይንካ ክዝረብ ኣይከኣልን እንድዩ። ኣነ ግና ስለ ናቱ ብናቱ ንዓይ ዘለዎ ስምዒት ግን እርግጸኛ ኮይነ ካብ ማንም ንላዕሊ ከም ዘፍቅረኒ እውን ክዛረብ ይኽእል እየ። ናይ ሕዚ ዘለኽዎ ጭንቀት እውን ንሱ እዩ። ድሕሪ ምቁር ፍቕሪ እውን ብሓደ ምንባር ጀሚርና። ከምዚ ኢሉ እውን ፍቕርና እናመቀረ እናመኣዘ ንኸባቢ 3 ዓመት ምዉቕ ኮይኑ እንትኸይድ፣ ኣብ መንጎኡ ግና ሓደ ንኽልቴና ክፈላሊ ከረሓሕቕ ዝኽእል ነገር ተፈጠረ። ንሱ እውን እዚ ኣፍቃሪየይ ቅድሚ ብዙሕ ዓመታት ዝጀመሮ ናይ ወጻኢ ፕሮሰስ ተሳኽዐሉ፣ ህይወትና ንምስትኽኻል እውን ክኸይድ ግድን ኮነ። እንትኸይድ ግና በይነይ ንኸይከውን፣ ከም ቀደመይ ብሕታዊት ንኸይከውን፣ ንኸይጭነቕ፣ ነብሰይ ንኸይኽፍእ ኢሉ ንሓደ ብጣዕሚ ዝፈትዎ ዓርኩ፣ ካብ ዓርኩ ሓሊፉ ከም ሓዉ ኣብ ገዛና ምሳና ዝሰቲ ዝበልዕ ዝጻወት ሰብ እናመጸ ንኽጥይቐኒ፣ በይነይ ንኸይገድፈኒ፣ ንኸጻውተኒ፣ ብሕታውነተይ ንኸርስዐኒ፣ ሓው ኩንና ኢሉ ሓደራ ኢሉ ተማሕጺኑ ኸደ። ሰብኣየይ ምስ ከደ ግና ከም ዝሓሰብክዎ ህይወት ኣይከበደትንን። ምኽንያቱ እቲ ዓርኩ ንኽጭነቕ ኣይፈቕደለይን። እንተኽኢሉ ይመጽእ፣ ከም ኣጋጣሚ ንኽመጽእ እንተዘይጥዒምዎ ኸኣ ብስልኪ ገይሩ የዋግዐኒ። እዚ ወዲ ሓደራ ናይ ቃል ምሕጽንታ ዓርኩ ከኽብር፣ ሓደራ ሓዉ ከየዕብር ዕለት ዕለት እናተመላለሰ ይጥይቐኒ። ኣነ እውን መጺኡ ስቕ ኢሉ ክኸይድ ስለ ዘይደልዮ ቡና ቀራሪበ የፍልሕ። ኣብ መንጎ ቡና እናፈለሐ ኸኣ ኣፍካ ዓጺኻ ስቕ ስለ ዘይበሃል እንዳዋጋዕና እናተጻወትና ኢና ቡናና ንሰቲ። ብዛዕባ ዝተፈላለዩ ነገራት እናዕለልና ብሰሓቕ ብጸወታ ቡናና ወዲእና ንሱ ይኸይድ። ብኸምዚ እንትንቅጽል ግና ኣብ ክልቴና ናይ ባህሪ ለውጢ ክረአ ጀመረ። ኣብ መንጎኡ ኣነ እቲ ወዲ እናተመቸወኒ መጸ። ንሱ እውን ከምኡ። ኣነ እንተፍቅሮ ንሱ ድማ ኣብ ክንዲ ሰበይቲ ዓርከይ እያ ኢሉ ዝርሕቀኒ ብዝበለጸኒ እናቐረበ መጸ። ንሓዊ ማይ ኮንካ እምበር ሓዊ ኮንካ እንተጸኒሕካዮ ዝገደደ ኢኻ እትእጉዶ እተርስኖ። ኣባና እውን እዚ እዩ ኣጋጢሙ። ኣነ ሓዊ ኮይነ እንትኸዶ ሓዊ ኮይኑ ይጸንሕ፣ ሓዊ ኮይኑ እንትመጸኒ ሓዊ ኮይነ ይጸንሖ። በዚ ምኽንያት ሓላሓሊፉ ክርእየኒ ዝመጽእ ዝነበረ ሕዚ ግና ዳርጋ ገዝኡ ኮይኑዎስ ኩሉ ሻብ ኣብ ገዛና እዩ ዝውዕል። ገዝኡ ገዲፉ ምሳይ ኣብ ገዛይ ኣብ ናይ ሰብኣየን ናተይን ዓራት ብሓደ ንሓድር። ሰብኣየይ እንትድውለለይ ጎቦ ልበይ ኮይነ እየ ዘዋግዖ። ግና ጸሊኤዮ ኣይኮንኩን። ከዛርቦ ዘይደለኹ ኮይነ ዘይኮንኩስ ብዝሰርሖ ዘለኹ ነገር ብስክፍታ እናተሰከፍኩ እየ። እቲ ዝሰርሖ ዘለኹ ሕማቕን ኣጸያፊ ነገርን ኢሉ እውን ሓጢኣት ምዃኑ ይፈልጥ እየ። ግና ነዚ ወዲ ክገድፎ ርክብና ከቋርጾ ይሓስብ እሞ ግና ኣብ ስራሕ ውዒሉ ምጽእ እንትብል ከኣ ነቲ ዝወሰንክዎ ውሳነ ረሲዐ መሊሰ ምስኡ ይሓድር፣ ምስኡ ይድቅስ፣ ምስኡ ርክብ ይፍጽም። ከምዚ ኢልና እንትንቅጽል ካብዚ ኩሉ ሕማቕ ስራሕና ዝገደደ ነገር ተፈጠረ። ርክብና ብሕቡእ ዝነበረ ሕዚ ግና ኩሉ ሰብ ክፈልጦ እዩ። ምኽንያቱ ኣብዚ ሕዚ ሰዓት ካብዚ ወዲ ጠኒሰ ናይ 3 ወርሒ ነብሰ ጹር እየ ዘለኹ። ዘጨንቐኒ ነገር እንተሃለወ እውን እዚ እዩ። ንዕረ ዕረ እንተወሲኽካሉ ኣብ ዝኾነ ይኹን ከም ዘይጥዕም ኩሉ ንሕማቕ ሕማቕ እንተወሲኽካሉ እንሆ ከምዚ ናተይ ዕድል ንምዝራቡ ዘሕፍር ናይ ሕማቕ ሕማቕ ይኸውን ማለት እዩ። ነቲ ጥንሲ ከውርዶ እንትሓስብ ንሱ ኸኣ ንኽወልዶ ይደሊ። ብስሩ እውን ናይ ዘውርደሉ ወርሒ ሓሊፍዎ እዩ። ከውርዶ እንተኾይነ ንህይወተይ ኣብ ሓደጋ ኣእትየ እየ። ግና ካባይ ዝገድድ ሰብኣየ እንተፈሊጡ ልቢ ድኻም ስለ ዘለዎ ከይሞተኒ ሰጊአ እሞ ጨኒቑኒ እዩ ዘሎ። ስለዚ ኣሕዋተይ ብሕማቕ ስርሐይ ከይፈንፈንኩም እንተይጸረፍኩም በጃኹም ምኽርኹም ሃቡኒ። እንታይ ክገብር? ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ቻው።